ኣሰላሙ ዓለይኩም ክቡራት ኣሕዋትን ኣሓትን፣ ወርሒ ረመዳን ይኣትወና ኣሎ። እዚ ወርሒ እዚ ክቡር ከም ምዃኑ ኣብ ልብና እቲ ዓቢ ወርሒ ከም ምዃኑ ክነሕድር ኣለና። ረቢ ይብል ኣብ ክቡር ቁርኣኑ፣ ومن يعظم شعائر الله فإنها من تقوى القلوب، ذلك ومن يعظم حرمات الله فهو خير له عند ربه። ስለዚ ተገዲስካ ክትኣትው ከለኻ እዚ ወርሒ እዚ ረቢ ሲ ትፈትዎ ወርሒ፣ ረቢ ስብሓን ወተዓላ ቁርኣን ዘውረዶ ኢልካ እዛ ነብስኻ ሲ ተበራቲዓ ወዛ ነብስኻ ሲ ተቐሪባ ነዚ ወርሒ ኣኽቢራ ክትኣትው ከላ ነንበይኑ እዩ። ወይ ወርሒ ረመዳን ኣትዩ ድዩ ኢልካ ስቕ ኢልካ ክተእትዎ ወይ ስቕ ኢልካ ክትኣትዎ፣ ሰብ ኢሎምኻ ወይ ኣብ ስራሕ ኣብ መንጎ ኣታ ጽባሕ እባ ረመዳን እዩ ረስዐየ እንዴ ኢልካ ክተብል ሲ ጌጋ እዩ። ከም መጠን ኣስላማይ ወርሒ ረመዳን ክኣቱ እንከሎ ተቐሪቡሉ፣ ብዙሕ ጼሙ ኣብ ሻዕባን፣ ብዙሕ ሰደቃ ኣውጺኡ ኣብ ሻዕባን፣ ጽቡቕ ዘሎ ኼር ዘሎ። ኣደይ ማዕረ እንታይ ትብል ነይራ? ኼር ዘለዎ ረመዳን ይግበረልና። ሻዕባን እቱ ምስ በለ ከምዚ ኢላ ዱዓ ትገብር። ምሉእ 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 ወርሒ ኼር ዘለዎ ረመዳን ይግበረልና ትብል ነይራ። እዚ ዱዓ እዚ እውን ኣቦታትናን ኣዴታትናን ዝበልዎ እንታይ እዩ ዘረድኣና? የኽብርዎ ነይሮም ነዚ ወርሒ ረመዳን። ስለዚ ወርሒ ረመዳን መጸካ ኣሎ ኣኽብር።